በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። ነፍሰ ምትሓት፣ ነፍሰ ምትሓት ናይ ኣተሓሳስባ ፀገም እምበር ናይ ተፈጥሮ ስእነት ደጋዊ መልክዕ ሽግር ካልእን ክኸውን ኣይክእልን። ንወዲ ሰብ ሓደ ካብ ዘሳቀይዎ ነፍሰ ምትሓት እዩ። ነፍሰ ምትሓት ካልኦት ሰባት ኣልዒልካ ምርኣይ፣ ገዛ ነፍስኻ ድማ ትሒትካ ምርኣይ እዩ። ወይ ካልኦት ብዝብሉኻ ብምግዳስ ንገዛ ነፍስኻ ምውራድ እዩ። ካልኦት ኣልዒልካ ምርኣይ እዚ ንገዛ ነፍስኻ ብዘለዋ መነባብሮ ደጋዊ መልክዕ ዘይምምሃር ዘይትፍለጥ ህብብቲ ዘይምምዃና እናሓሰብካ ምስ ናይ ካልኦት ደጋዊ ፅባቐ ሃፍቲ ዝና ብምውድዳር ዝውለድ እዩ። ኣብርሃም ሊንከን መነባበሩ ኣዝዩ ትሑት ወላ ሓንቲ ትምህርቲ ዘይነበሮ ኣብኡ ጫማ እናፅረየ ንሱ እውን ዕንጨይቲ እናፈለፀ እዩ ዓብ መርሓ ክኸውን ክኢሉ። ዓብ መርሓዊ ክኸውን ዝኽኣሎ ግና ኣነ ካብ ማንም ኣይትሕትን እየ ካብ ማንም ድማ ኣይልዕልን እየ እናበለ ንገዛ ነብሱ ምስ ወላ ሓደ የወዳድር ስለ ዘይነበረ እዩ። ነዚ ኩሉ በዲሁ ኣብ ታሪክ ዓበይን ተዘካርን ክኸውን ዝኽኣለ ትፈልጥ። ኣብርሃም ሊንከን ህይወቱ ብብዙሕ ሕማቅ ዝመስሉ ዕድላ ዘተኸበት ከም ዝነበረት ስእነት ናይ ትምህርቲ ዕድል ዘይምርካብ ሕማም ናይ ነርቭስ ንኽዕወት ብዙሕ ግዜ ወዲቕ እዩ። ወላ እውን እኳ መርሓ ምስ ኮነ እዚ ወዲ ትስራሐ ጫማ እንድዩ እናበሉ ይላገፅሉ ነይሮም እዮም። እዞም ኩሎም ፀገማት ግና ንኣብርሃም ሓያል ዳኣ እምበር ድኹም ኣይገበርዎ። ኣስተውዕል ሓያላት ሰባት ምስ ኩሉ ሕማቕ ዝመስል ትዕድልቶምን ምስ ኩሉ ናይ ህይወት መሓለኻታትን ንህይወት ተቐቢሎም ክነብርዋን ክብድህዋን ክዕወቱላን ኣይፅገሙን እዮም። ንሶም ምዕጋስ፣ ምቕባል፣ ምምስጋን፣ ምንባብ፣ ምፅላይ፣ ብሕታውነት ምፍታው፣ ንኻልኦት ምሕጋስ፣ ምእማን፣ ግዜኻ ብግቡእ ምጥቃም ዘይሓልፍ ከም ዘየለ ምስትውዓል ጥራዩ ዘገድሶም። ደጋዊ ፅባቐ፣ ሃፍቲ፣ ዝና ወዘተ ዓበይቲ ነገር ኣይኮኑ። ዓበይቲ ነገር ኣተሓሳስባኻ፣ ልምድታትካ፣ ኣብ ኩሉ ነገር ኣረእኻኻ እዮም። እንተ ደ ዓቢ ክትከውን ደሊኻ ዋጋ ዘለዎም ነገራት እንታይ እዮም ፍለጥን ተረዳን። ካልኦት ብዝብሉኻ ምግዳስ እዚ ንገዛ ነፍስኻ ካልኦት ብዝብሉኻ ምእሳር እዩ። ማህተማ ጋንዲ ሓፂር፣ ክፉእ፣ ስኡን ኣብ ትሕቲ መግዛእቲ እንግሊዝ ዝቕመጥ ዝነበረ ሰብ እዩ። ጋንዲ ወትሩ ኣዝየ ዝፈትዋን ኣብ ህይወተይ ዝተጠቀምኩላን ኣባህላ ኣለቶ። እታ ባህላ ደቂ ሰባት ብረሳሕ ኣተሓሳስብኦም ኣብ ኣእምሮይ ክንቀሳቀሱ ኣያፍቅድን እየ ትብል እያ። ንኸም ብሕፅሩ ስእነቱ ደጋዊ መልክዑ ዘናእስዎ ከምኡ እውን ዘጸልምዎ ዝሓሚዎ ብሓፈሻ ረሳሕ ኣተሓሳስባን ኣሉታዊ ዘለዎም ሰባት ኣብ ኣእምሩ ቦታ ይህቦም ኣይነበረን። ብዙሕ ሰብ ብዝተደርበየሉ ረሳሕ ኣተሓሳስባ ወይ ብዘለዎም ጉድለታት እዩ ክሓስብ ዝውዕል። እዚ ድማ ወትሩ ብዙእ ናይ ካልኦት ኣተሓሳስባን ከምኡውን ናይ ገዛ ነብሱ ዘይምቕባልን ኮይኑ ይነብር። ንዝኾነ ነገር ክትስዕር እንተደሊኻ ከምኡ ድማ ባርያ ናይ ካልኦት ኣተሓሳስባን ባርያ ናይ ገዛ ነፍስኻ ዘይጠቕሙ ኣተሓሳስባን ከይትኸውን እንተደሊኻ ወይ ድማ ዘይልሙስ ኮይንካ ክትነብር እንተደሊኻ ምስ ትሑትን ክፉእን ኣተሓሳስባ ካብ ዘለዎም ሰባት ርሒቕካ ምስ ፅቡቕን ዓብን ኣተሓሳስባ ዘለዎም ሰባት ቅረብ። ብዘተኻኣለካ ኣብ መዓልቲ ውሕድ ክትዛረብን ከምኡ ብዙሕ ዝጠቕመካ ፅቡቕ መፅሓፍትን ፅቡቕ ምኽርን ክትሰምዕ ንምውዓል ተጋደል። ግዜኻ ብሉእ ዝኾነ ነገር ንኽትሰርሓሉ መታን ንኸም ምንባብ፣ ምፅላይ፣ ስቕታ፣ ምንቅስቓስ፣ ተፈጥሮ ምዝናቕ ብሕታውነት መደብ ስርዓሎ። ልዕሉ ኩሉ ግና እታ እግዚኣብሔርን ሕልናኻን ንስኻን ጥራሕ ዝፈልጥዋ ህይወትካ ሰባት እንተኣጸለምዋ ዝጎላ የለን ሰባት እንተወደስዋ ዝምላእ የለን። ጥራሕ ኩሉ ግዜ ብውሽጥኻን ብኣተሓሳስባኻን ሃፍታም ክትከውን ፀዓር። ሰባት ቀናት ስለ ዝኾኑ የጸልሙ ረብሓ ስለ ዘገድሶም ድማ ይውድሱ እዮም። ኣብ ሓቂ ዝነብርን ሓቂ ዝፈቱን ኣይጸልምን እዩ። ካብ ሓቂ ዝረሓቐ ግና ኩሉ ግዜ እዩ ዘጸልም። ፍቕሪ ዝፈልጥን ዘፍቅርን ስለ ረብሓ ኢሉ ኣይውድስን እዩ። እዚ ሓቀኛ ሰብ እቲ ዘፍቅረካ እምበር እቲ ዝውድሰካ ኣይኮነን። ኦ እግዚኣብሔር ኣምላኸይ ካብ ሃፍታም ናይዚ ዓለም እታ ለዋህ ማዘር ትሬዛ ክኸውን፣ ካብቲ ብደጊኡ ምልኩዕ እቲ ብደጊኡ ክፉእ ግን ከኣለባም ክኸውን፣ ካብቲ ብስጉኡ ሓያል ሳምሶን እቲ ቕንዑ ዮሴፍ ክኸውን፣
ካብቲ ብዙሕ ዝፈልጥ እቲ ውሑድ ዘተግብር ክኸውን፣ ካብቲ ሙሉእ ኣካል እናወነነ ናይ ምስጋና መንፈስ ዘይብሉ እታ ኩሉ ገጢምዋ ተመስግን ሙኒባ ሙዛሪ ክኸውን፣ ካብቲ ብዙሕ ዝልፍልፍ ምሁር እቲ ብዙሕ ስቕታ ዝኽእል ክኸውን፣ ካብቲ ብዙሕ ዝውደስ እቲ ብዙሕ ዝፅለም፣ ካብቲ ትዕቢተኛ እቲ ውርደተኛ ክኸውን ፍቐደለ። እቲ እግዚኣብሔር ዝንእዶ እምበር እቲ ሰባት ዝንእድዎ ተፈቲኑ ከም ዘይወፅእ ቃል ኣምላኽ ከም ዝሕብሮ፣ እቲ ብውሽጢ ሓያል እምበር እቲ ብደጊኡ ሓያል ዝመስል ምውዳቕ ይተርፎን እዩ። ክብረት ናይ ጥዑያት ሰባት ኣብ ሕልንኦም እምበር ኣብ ናይ ሰባት ውደሳዊ ንቐፌታ ኣይኮነ። ብውሽጢ ጽቡቕ ዝስማዓ እምበር ብደገ ጥራሕ ጽቡቕቲ ትመስል ህይወት ኣይትፍጠር። ስለዚ ርእስኻ ካብ ነፍሰ ምትሓት ኣልጊስካ ናብ እተዓብየሉ ጎደና ትሰጉም። ስብሓት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር።